سينما سمرة كابيزي رابيزي حيلنا للنار فلتت حبوس دستا سحاب صنيت رفتا نخسر النهار سينما سمرة سلام زخبركم تخاتاتلتي مدب سبورت سينما سمرة أبزز اللهم سلام انتعنا ناتمننا نلوم زبالنا تحستو مدب سبورت نغربلكم سناي مكتتال عب مبل تشعي سمون زكايدو قطمات بريمير ليج كما يمسلو تفتيرهم زلو حطوطات كنغربالكم إنا سناي مكتتال قداماي ليفربول نتي اب اينتراخت فرانكفورت زرخبت عوت اب لعلي برينتفورد كدغمو تخيلو اب وشت ليفربول زلو تسفا اتي بروبع اب تشامبيونز ليج اب لعلي اينتراخت فرانكفورت حمشته بحدث تغوانات صفتلو عوت اتي باسلطاني ارن سلوت زتغبره لوططات فرك بزجمرلو هموت منباريوم ኣብቲ ጸወታ ኣንድሪው ሮበርትሰንን ጀረሚ ፍሪምፖንግን ተዋሂዶም ብሉጽ ጸወታ ምርኣዮም ፍሎሪያን ቨርተዝ ናይ መጀመርያ ኣሲስት ከመዝግብ ከምኡውን ሁጎ ኤክቲኬን ምስ ኣሌክሳንደር ኢሳቅ ብጽቡቕ ተሰማሚዖም ምጽዋቶም ተራእዩ ናይ ኣይንትራኽት ቀጥታዊ ዝለዓለ ጸቕጢ ዝመልኦ ጸወታ ንሊቨርፑል ሰፊሕ ናይ መጥቃዕቲ ቦታ ክፈጥረሎም ክኢል እዩ መብዛሕትአን ጋንታታት ፕሪምየር ሊግ ከምዚ ዓይነት ክፍቲ ቦታ ዝህባ ኣይኮናን ብፍላይ ድማ ብሬንትፎርድ ተጻወቲ ብሬንትፎርድ ንዓበይቲ ጋንታታት ኣብ ጸቕጢን ምእታው ኣብ ምክልኻል ኣዝዩ ዓሚቕን ጸቢብን ቦታ ሒዞም እዮም ዝጻወቱ ንኣብነት ኣብዚ ዓመት ምስ ማንቸስተር ሲቲ ቸልሲን ኣስቶን ቪላን ኣብ ዝገበርዎ ጸወታታት ብገምጋም 29.7 ጥራዮም ኩዕሶ ተቋጻጺሮም ካብዚ ድማ 4 ነጥቢ ክረኽቡ ክኢሎም እዮም ስለዚ ሊቨርፑል ንብሬንትፎርድ ምስዓር ዝለዓለ ስትራቴጂ ክትጥቀም ክትግደድ እያ ካልኣይ ቶማስ ፍራንክ ንኤቨርተን ብምስዓር ፍታሕ ክረክብ ዶ ይኽእል ንኣሰልጣኒ ቶማስ ፍራንክ ንእሽቶ ጸገም ክፈጥረሉ ጀሚሩሎ እዚ ድማ ካብቲ ፖስቶኮግሉ ኣብ ቶተንሃም ዘሕለፎ ብኣንጻር እዩ ፍራንክ ኣብ መላእ ናይ ምስልጣን ዘመኑ ንብሬንትፎርድ ጥራዩ ኣሰልጢኑ እዛ ጋንታ ድማ ብጥንቃቐ ተኸላኺላ ብመልሰ መጥቃዕቲ ሸቶ እትሃድን ጋንታ እያ ነይራ ኣብ ቶተንሃም ግን ዝያዳ ክፉትን መጥቃዕትን ዝመልኦ ጸወታ የድሊ ቶተንሃም ኣብ ዝሓለፈ ሰሙን ምስ ቪላ ኣብ ዝተጻወተትሉ ማእከላይ መስመሮም ብክንፊ ጥራይ ዝንቀሳቐስ ብምንባሩ ስሉጥ ኣይነበረን ኤቨርተን ነዚ ጸገም ክትጥቀመሉ ትኽእል እያ ከመይሲ ንሳቶም ብደገፍቶም ኣብ ዘካይድዎ ጸወታ እኳ ከም ጋሻ ጋንታ ኮይኖም ክጻወቱ ሕጉሳት እዮም ኣሰልጣኒኦም ዴቪድ ሞየስ ተጻወቱ ኣብ ማእከላይ ቦታ ተቐሚጦም ንተኸላኸልቲ ቶተንሃም ብዙሕ ጸቕጢ ከይገበሩ ክጻወቱ ክእዝዞም እዩ እዚ ድማ ንፍራንክ ጸቕጢ ብምግባር ቶተንሃም ሰፊሕ ቦታ ክጥቀሙ ክገብሮም እዩ ሳልሳይ እቲ ናይ ኢሜሪ ታክቲክ ማለት ቡንዲያን ሮጀርስ ተጠቒሙ ምጽዋት ከም ብሓድሽ ክሰርሕ ድዩ ኣብዚ ናይ ሰንበት ጸወታ እንጋዲት ኣስቶን ቪላ ታክቲካዊ ልዑልነት ዘለዋ ትመስል ዝሓለፈ ሰሙን ኣብ ልዕሊ ቶተንሃም ዝተዓወተትሉ ተቐይሩ ዝኣተወ ኤሜሊያኖ ቡንዲያ ዝፈጠሮ ለውጢ ወሳኒ እዩ ነይሩ ንሱ ካብቲ ናይ ጸጋም መስመር ተበጊሱ ምስ ሞርጋን ሮጀርስ ብሓባር ከም ካልኣይ ቁጽሪ 10 ኮይኑ ተጻዊቱ እዚ ድማ ነቲ ማእከላይ መስመር ናይ ቶተንሃም ብቐሊሉ ከም ዝድፈር ገይርዎ እዩ ልክዕ ከምቲ ኣብ ዝሓለፈ ዓመት ንማንቸስተር ሲቲ 2-1 ኣብ ዝሰዓርሉ ዝገበርዎ ማለት እዩ ጉዳኣት ሮድሪን እቲ ኣብዚ ዓመት እዚ ማንቸስተር ሲቲ ኣብ መንጎ ተኸላኸልትን ማእከላይ መስመርን መልሰ መጥቃዕቲ ሰፊሕ ቦታ ትገድፍ ምህላዋን ነዚ ታክቲክ ዳግማይ ዕውት ክኸውን ከም ዝኽእል ይሕበር ቪላ ነቲ ዝዓበየ ድኽመት ናይ ማንቸስተር ሲቲ ክትጥቀመሉ ዝሕግዛ ውጥን ኣለዋ ብተወሳኺ ድማ ኣብ ሜዳኣን ኣብ ዝተኻየዱ ናይ መወዳእታ ክልተ ጸወታታት ሊግ ንሲቲ ስለ ዝሰዓረታ ስነ ኣእምሮኣዊ ብልጫ ክህልዋ እዩ رابعي شون دايش نعدل نوتينغهام فورست كمي جيرو كحدسيو نوتينغهام فورست كاب أجباب نونو اسبريتو سانتو ناب بوستوكوغلو حجر ما كاب ونلعلي بتجلابات ناب شون دايش تسجاجيرو مالو شون دايش كاب نونو نلعلي بزيكا أب مكل خلا أدهيب كمتوات تنقون نوحتي كعساسو زتك أمنا سلطانيو بمسرة ستاتستيكس غانتا دايش مالت إيفرتون كاب ناي نونو فورست وحد شطوطات تمزقب وحد كعسو تقاطاتر زيادة دما نوحتي كعساسو تتكم
እዚ ግን ተጻወቲ ፎሬስት ሓድሽ ኣይክኸውንን እዩ ከመይሲ ኣብ ትሕቲ ኑኖውን ተመሳሳሊ ኣብ ዓሚቕ ምክልኻል ይጻወቱ ነይሮም እዮም ከም ኒኮላ ሚለንኮቪችን ሙሪሎን ዝኣመሰሉ ተኸላኸልቲ ኣብ ዓሚቕ መስመር ምክልኻል ብምጽዋት ክቐሎም እዩ ክሪስ ውድ ድማ ኣብ ትሕቲቲ ኣብ በርንሊ ዘማዕበለው ኣሰልጣኒ ክደምቕ ትጽቢት ይግበር ይኹን እምበር ዳይሽ ናብ ሜዳ ቦርንማውዝ ኣብ ዝገብሮ ናይ መጀመርታ ጸወታ ከቢድ ፈተና እዩ ዝጽበዮ ዘሎ ቦርንማውዝ ኣብ ዝሓለፈ 7 ጸወታታት ፕሪምየር ሊግ ኣይተሳዕረትን ሓምሻይ ብራይተን ዳግማይ ንዕቤት ማንቸስተር ዩናይትድ ደው ተብሎ ዶ ትኸውን ሩበን ኣሞሪም ንፈለማ እዋን ከም ኣሰልጣኒ ማንቸስተር ዩናይትድ ተኸታታሊ 2 ጸወታታት ተዓዊትሎ እዚ ግን ነገራት ከም ዝቐለለሉ ዘመልክት ኣይኮነን ብራይተን ንዩናይትድ ወትሩ ካብ ዘሸግራ ጋንታ ሓንቲ እያ ካብ ዝሓለፈ 7 ናይ ሊግ ግጥማት 6 ግዜ ተዓዊታላ እዛ ጋንታ ኣብ ኦልድ ትራፎርድ ኣብ ዝገበረቶ ናይ መወዳእታ 3 ጸወታታት እውን ተዓዊታ እያ ስለዚ እዚ ግጥም ንዩናይትድ ኣብ ዘይተመራጺ ሰዓት እዩ መጺዋ ዘሎ ሻድሻይ ክሪስታል ፓላስ ንብሉጽ ምክልኻል ኣርሰናል ክትሰብሮ ትኽእል ዶ እታ ኣርሰናል ብሰሉስ ኣብ ልዕሊ ኣትሌቲኮ ማድሪድ 4-0 ዝረኸበት ዓወት እታ ጋንታ ብተዛማዲ ክረአ እንከሎ ናብ ዝለዓለ ደረጃ ከም ዝገስገሰት ዘርኢ ካልእ መልእኽቲ እዩ ቪክቶር ጊዮከረስ 2 ሾቶታት ምምዝጋቡ ንዕኡን ንጋንትኡን ዓብ ድፊኢት እዩ ይኹን እምበር ንብሉጽ ምክልኻል ኣርሰናል ክትፍትኖ ትኽእል ጋንታ እንተልያ እታ ናይ ኦሊቨር ግላስነር ዝኾነት ክሪስታል ፓላስ ጥራያ ኣርሰናል ኣብዚ ዓመት እዚ ውሕድ ኳዓሳሱ ናብ ልዳታ ተሃሪመን ማለት 65 ብውሕዱ ንሸቶ ዝተሃርማ 18 ከምኡውን ውሕድ ትጽቢት ዝተገብረለን ሸቶታት ዝተመዝገባ ጋንታ እያ ብኣንጻሩ ፓላስ ብዝሒ ናብ ሸቶ ዝተሃርማ ኳዓሳሱ 43 ከምኡውን ብብዝሒ ዓበይቲ ንሸቶ ዝሰርሐተን ኳዓሳሱ ዕድላት ብ33 ቀዳማይ ደረጃ ሒዛ ትርከብ በዚ መሰረት እዚ ግጥም ኣብ መንጎ ሓያል መጥቃዕትን ሓያል ምክልኻልን ዝግበር ጸወታ ከም ዝኸውን ይሕበር ወልቭስን በርንሌይን من كعوت أبتي أقداسي ناي شديشنت بتصوتا እዚ ጸወታ ቀንዲ ኣርእስቲ ናይ ሰሙን ይኹን እምበር ካብቲ ኣብ ሞሊኑ ዝካየድ ግጥም ወልቭስን በርንልን ዝዓቢ ጸወታ የለን ወልቭስ ኣብዚ ዓመት ወላ ሓንቲ ግጥም ጸወታ ፕሪምየር ሊግ ኣይተዓወተትን ካብ በርንሊ ንላዕሊ ዝቐለለ ዕድል ድማ ኣይክህልዋን እዩ በርንሊ ካፕተን ካብ ታሕተዋይ ሊግ ዝመጻ ጋንታታት ኣብ ዝተሓተ ደረጃ ትርከብ ኣብ ዝገበረቶ 4 ካብ ሜዳ ወጻኢ ግጥማት ድማ ተሳዒራ እዚ ጸወታ እዚ ብሰንኪ ቀጥታዊ ተቐናቐንቲ ምዃነን እታ እትዕወት ጋንታ ዓቢ ስጉሚ ንቕድሚት ስለ እትገብር ናይ 6 ነጥቢ ጸወታ ተባሂሉ ይግለጽ ፉልሃም ንኒውካስትል ካብ መንገዲ ዓወት ንምምላስ እታ ቀዳመይቲ ኣንጻር ጋንታ ኒውካስትል ኣብ ቻምፒየንስ ሊግ ምስታፍ ኣብ ፕሪምየር ሊግ ብቕዓታ ጽልዋ ይሕድር እኳ እንተኾነ ኣብዚ ዓመት እዚ ግን እቲ ኩነታት ተገላቢጡ ይመስል ኣሎ ካብቲ ኣብ ወርሒ መስከረም ዝነበራ ዘይብቕዖ ቁመና ኣብ ልዕሊ ሮያል ዩኒየን ሴንት ግሎይስ 4-0 ምስተዓወተት ተጻወታ ተበራቢሮም እዮም ኣሰልጣኒ ኤዲ ሃው ድሕርቲ ንበነፊካ ብቐሊሉ ዝሰዓሮ ግጥም ተመሳሳሊ ምላሽ ክህልዎ ተስፋ ይግበር ፉልሃም ንኒውካስትል ኣብዚ እዋን እዚ በፂሓቶን ዘላ ደረጃ ከተውርዳ እትመስል ዘላ ተቐናቃኒት እንኮ ጋንታ እያ ፉልሃም ኣብ ዝሓለፋ 3 ጸወታታት ፕሪምየር ሊግ ተሳዒራላ መጥቃዕታቶም እውን ድኹም እዩ ዘሎ ብምንጽጻር ኒውካስትል ኣብ ፕሪምየር ሊግ 5 ጸወታታት ሸቶ ከይተመዝገባ ዛዚማላ ኒውካስትል ሓንቲ ሸቶ ጥራይ እንተደኣ መዝጊባ ኣብዚ ጸወታ ክትዕወት ትኽእል እያ ዓስራይ ማሬስካ ንፈለማ እዋን ኣብዚ ዓመት ኣከታቲሉ 3 ጸወታታት ክዕወት ይኽእል ዶ ቸልሲ ኣዝዩ ዘደንቕ ተኸታታሊ ውጽኢት ተመዝግባላ ካብቲ ኣብ መጀመርያ ሰሙን ሸቶ ከተመዝግብ ዘይከኣለትሉ ጸወታ ንድሓር ኣብ 7 ጸወታታት 16 ሸቶታት መዝጊባ ናብ 5ይ ደረጃ ደይባላ ጋንታ ማሬስካ ኣብ ዝሓለፈ ዓመት ኣከታቲላ 3 ጸወታታት ሊግ ክትዕወት ኣይከኣለትን ሕጂ ግን ንዋንጫ ንምውድዳር ነዚ ኣጋጣሚ ተጠቒማ ኣብ ልዕሊ ሳንደርላንድ ዓወት ከተመዝግብ ትጽቢት ይግበረላ ብዘይካዚ ተንታኒ ስካይ ስፖርት ዝኾነ ጄሚ ካራገር ሊቨርፑል ኣብ ሜዳ ኣብ መጋጥምታ ማንቸስተር ዩናይትድ 2-1 ንዝተሰዓረትሉን መሐመድ ሳላሕ ድማ ኣብ ታሪኹ ንፈለማ እዋን ንሸውዓተ ተኸታታሊ ጸወታታት ፕሪምየር ሊግ ብዘይ ፍጹም ቅላዕ ሸቶ ከመዝገበ ምጽንሑን ናይ ድሓን ከም ዘይኮነ ገሊጹ ካራገር ከም ዝበሎ ኣብ ወረቐት ኣሰላልፋ ሊቨርፑል ቀዳማይ ክጽሓፍ ዝግብኦ ስም መሐመድ ሳላሕ ክኸውን ኣለዎ ኢለ ኣይኣምንን ክብል ገሊጹ
ኣብዚ እዋን እዚ መሐመድ ሳላሕ ኣብ ኩሉ ጸወታታት ክስለፍ ኣለዎ ኢለ ኣይኣምነ ክብል ወሲኹ። ሳላሕ ካብ 2017 ንሊቨርፑል ካብ ዝጽንበራት ሒዙ ወትሩ ኣብ ቀዋሚ ተሰላፊ ጋንታ ዝርከብን መጥቃዕቲ ጋንታ ኣብ ዝሪኡ ዝህነጽን ቀንዲ ተጻዋታይ ነይሩ። እንተኾነ ድሕሪ መግለጺ ኸራገር 2 መዓልቲ ጸኒሑ ኣሰልጣኒ ኣርነ ስሎት ምስ ሓሳብ ዝሰማማዕ ይመስል ኣሎ። ንሳላሕ ንኻልኣይ ተኸታታሊ ግጥም ቻምፒየንስ ሊግ ኣብ ወንበር ተቐየርቲ ኣቐሚጥዎ ኣሎ። እቲ ዝገደደ ድማ ሊቨርፑል ብዘይካ ዝወዲ 33 ዓመት ተጻዋታይ ዝያዳ ዝተዋሃደት ጋንታ መሲላ ንኣይንትራኽት ፍራንክፈርት 5-1 ምስ ዓራዩ። ስለዚ ሕጂ እንታይ ዝቕጽል? እቲ ወትሩ ውሑስ ዝነበረ ናይ መጀመርያ ቦታ ሳላሕ ተመንጢሉ ዶ ወይስ እዚ ኣብቲ ዕዉት ታሪኽ ናይ ዝዓቢ ተጻዋታይ ሊቨርፑል ዝረአ ንእሽቶ ውድቀት ጥራዩ? ኣበርክቶ ሳላሕ ኣብ ዓመት 2024-25 ኣዝዩ ዘደንቕ ነይሩ። ኣብ ናይ መወዳእታ ጸወታ ሊግ ምስ ክሪስታል ፓላስ ዘመዝገበ ሸቶ ጠቕላላ ኣበርክቱ ኣብ ሸቶታት ናብ 47 ክባበሎ። እዚ ድማ ምስቲ ናይ ኣንድሪው ኮልን ኣላን ሽረርን ዘመዝገብዎ ማዕረ ክኸውን ኣኽኢልዎ ኣሎ። ይኹን እምበር ናይ ሳላሕ ኣብ 38 ጸወታታት ክኸውን እንከሎ ናቶም ግን ኣብ 42 ጸወታታት እዩ ነይሩ። ብተወሳኺ ኣብ ሓደ ዓመት ናይ ፕሪምየር ሊግ ብ29 ሸቶታት ከምኡውን 19 ኣሲስት ኣብ ቀዳማይ ደረጃ ዝወፁ ሳልሳይ ተጻዋታይ ኣብ ታሪኽ ኮይኑ ቁጽርታት ናይ ዝሓለፈ ዓመት ኣዝዮም ብሉጻት እኳ እንተነበሩ እቲ ብሉጽ ብቕዓት ሳላሕ ቅድሚ ምዝዛም እቲ ዓመት ክጎድል ምጅማሩ ዘርእዩ ምልክታት ነይሮም እዮም። ኣብ ናይ መወዳእታ 11 ጸወታታት ሊቨርፑል 2 ሸቶታት ጥራዩ መዝጊቡ። ኣብዚ ዓመት ድማ ኣብ 11 ጸወታታት ናይ ኩሉ ውድድራት 3 ሸቶታት ጥራይ መዝጊቡሎ። ብሓፈሻ እዚ ግብጻዊ ተጻዋታይ ኣብ 42 ጸወታታት 32 ሸቶታት ካብ ምምዝጋብ ሕጂ ኣብ ናይ መወዳእታ 22 ግጥማት 5 ሸቶታት ጥራይ ኣመዝጊቡሎ። ግን ስለምንታይ? ድሕርቲ ኣብ ወርሒ ነሓሰ ዘጋጠመ ኣስቃቒ ሞት ናይ ብጻዩ ዲያጎ ጆታ ሳላሕ ክሳብ ክንደይ ከም ዝተተንከፈ ካብቲ ዝነብዖ ንብዓት ክረአ ይከኣል እዩ። ኣብ ትሕቲ ስሎት ኣብ ክረምቲ ብዙሓት ተጻወቲ ተፋንዮምን ተጸንቢሮምን እዮም። ስሎት ድማ ነዞም ብዙሕ ዝተኸፍለሎም ተጻወቲ ብኸመይ ብዝበለጸ ክጥቀመሎም ከም ዘለዎ ጌና ይቃለስ ኣሎ። ምውፃእ ትሬንት ኣሌክሳንደር ኣርኖልድ ሳላሕ ኣብ መብዛሕትኡ ናይ ሊቨርፑል ህይወቱ ኣብ ቅድሚኡ ተጻዊቱ። ኣብ ሜዳ ዝነበሮም ስምምዕ ኣዝዩ ፍሉይ እዩ። ዝሓለፈ ዓመት ኣርኖልድ 147 መስመር ሰንጠቐ ኳዕሳሱ ብቐጥታ ንሳላሕ ኣመሓላሊፉ እዩ። ውሳነ ስሎት ሕጂ እንታይ ክኸውን እዩ? ብዛዕባ ብቕዓት ሳላሕ ሕቶታት ክለዓል እዚ ናይ መጀመርታ እዋን ኣይኮነን። ኣብ ዓመት 2023-24 ኣብ ትሕቲ ዮርገን ክሎፕ እውን ተመሳሳሊ ምቕናስ ብቕዓት ኣርእዩ። ክሎፕን ሳላሕን ኣብ ቅድሚ ካሜራ ክካትዑ ተራእዮም። ድሕሪኡ ግን ሳላሕ ኣብ ዝቐጸለ ዓመት 29 ሸቶታት መዝጊቡ ጋንትኡ ዋንጫ ክትወስድ ገይሩ እዩ። ኣብቲ ንፍራንክፈርት 5-1 ዝሰዓርዎ ጸወታ ሊቨርፑል ብኣሌክሳንደር ኢሳቅን ሁጎ ኤኪቴኬን ኣብ መጥቃዕቲ ኣሰሊፈያ። ሳላሕ ኣብ መወዳእታ ደቃይቕ ተቐይሩ ምስ ኣተወ ንፍሎሪያን ቨርተዝ ክህቦ ዝኽእል ዝነበረ ዕድል ብምሕላፉ ካብ ጸቢብ ኩርናዕ ናብ ሸቶ ክሃርም ፈቲኑ ኣይተዓወተን። እዚ ድማ ንኣሰልጣኒ ስሎት ሳላሕ ኣብ ወንበር ተቐየርቲ ከቐምጦ ኣለዎ ዶ ዝብል ሕቶ ፈጢሩሉ። ጉድኣት ኢሳቅን ፍሪምፖንግን ንሳላሕ ናብ ንቡር ቀዋሚ ተሰላፊ ክመልሶ ይኽእል እዩ። እቲ ቀንዲ ሕቶ ግን ኩሎም ተጻወቲ ብምሉእ ጥዕና ኣብ ዝህልውሉ እዋን ስሎት እንታይ ክውስን እዩ? ሳላሕ ንፈለማ እዋን ኣብ ናይ ሊቨርፑል ህይወቱ ናይ መጀመርታ ቀዋሚ ተሰላፍነት ቦትኡ ኣብ ትሕቲ ሓደጋ ዝኣተወ ይመስል ኣሎ። ዝኸበርኩም ተኸታተልትና ንስለምክትታልኩም ክብረት ይሃበልና። ናይ ሎሚ ትሕዞ መደብ ስፖርት ኣብዚ ንዛዝም ሰሰናዩ።